ብድሆታት ኢትዮጵያ ንዘቤታዊ ደኣ እምበር ንግዳማዊ ኣይኮነን። ኤሪትሪያን ላቭ። ታሪኽ ብዝሒ ህዝቢ፣ ቁጠባን ጸጥታን ከም ምኽንያት ብምድርዳር፣ ቀይሕ ባሕሪ ኢትዮጵያ ከም ናይ ዕለተ ልደት ህያብ ሃንደበት ክሽለሞን ባህርያዊ መሰል ንምምሳሉን ዝተጀመረ ምንቅስቓሳት ብዝለዓለ መልክዑ ምቕጻሉ ዝፍለጥ ኮይኑ፣ ነቲ ካብ ግጭትን ድሕረትን ክናገፍ ዘይከኣለ ዞባ ቀርኒ ኣፍሪቃ ብመደብ ሓዊ ይሳወረሉ ምህላዉ ብብዙሓት ክደጋገም ዝጸንሐ ሓቂ እዩ። እዚ ብስም ስትራተጂ ዝምኽነ ውሁብ መግዛእታዊ ካርታ ሃገራት ቀርኒ ኣፍሪቃ ናይ ምድብላቕ ሃቐነ ርኡይ ክበሃል ዝከኣል ብኩራት ናይ ሰለስተ ናይቶም ኣበገስቲ ናይዚ ኣጀንዳ ዘጋሃደ ምዃኑ ኤሪትሪያን ላይቭ ዝተባህለ ማዕከን ሓበሬታ ዘዳለዎ ብመርሌና ዶስ ዝተሰናድአ ዓንቀጽ ኣረጋጊጹ። እዚ ዓሰብን ሕጋዊ ምኽንያታትን ክስታት ኣብይ ኣሕመድን ሻቕሎት ተንተንትን ኣብ ትሕቲ ዝብል ኣርእስቲ ዝተሰናደአ ሰፊሕ ትንተናዊ ዓንቀጽ፣ ኤርትራዊት ወደባዊት ከተማ ዓሰብ ዓንዲ ማእከል ክትዕ ፖለቲካ ኢትዮጵያ ምዃና፣ ኣብዚ ዞባ ተወሳኺ ግጭት ናይ ምስዋር ዘይሓላፍነታዊ ተበግሶ ምዃኑ፣ ኢትዮጵያ ንንግዳውን ዲፕሎማስያውን መሳርሒታት ብመደብ ትጎስዮ ምህላዋ ወሲኹ የረድእ። ካብ ቀረባ ኣዋርሕ ብቐንዱ ድማ ኣብ ቀረባ ሰሙናት ንጉዳይ ዓሰብን ቀይሕ ባሕርን ኣመልኪቶም ተነኻሲ መግለጺታት ዝህቡ ዘለዉ ሰበ ስልጣን ሰልፊ ብልጽግና ኣብ ጉዳይ ልኡላውነት ጎረባብቲ ሃገራት ተነኻሲ መግለጺታት ምሃብ ምቕጻሎም እዩ። ናይ 1000 ዓመታት ናይ ኣባይ ጉዳይ ፈቲሕናዮ ኣለና። ናይ ቀይሕ ባሕሪ ግና ናይ ትማል ጌጋ እዩ። ስለዚ ቅኒ ኢልና ክንእርሞ ኢና። ቀይሕ ባሕሪ ዋጋ ክንከፍለሉ ይግባኣና እዩ። ናይ ኤርትራ ልኡላውነት ብመሰጋገሪ መንግስቲ ኢትዮጵያ ዝተወሰነ ስለ ዝኾነ ክሰሓብ ይከኣል እዩ። ሕጋዊ፣ ታሪኻውን ፖለቲካውን ምኽንያታት ካብ ምዃን ሓሊፉ፣ ጉዳይ ባሕሪ ንዓና ንኢትዮጵያውያን ህልዋኣዊ ጉዳይ እዩ። ገለ ካብቶም ብሰልፊ ብልጽግና ዝቐርቡ ዘለዉ ናይ ጥሕሰት መደረታት እዮም። ሓለቓ ጠቕላሊ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ፣ ኢትዮጵያ ኣፍ ደገ ባሕሪ ክትውንን እያ። 2 ሚልዮን ህዝቢ ዘለዋ ኤርትራ ነታ ብዝሒ ህዝባ ናብ 200 ሚልዮን ገጹ ዝኸይድ ዘሎ ሃገር ባሕሪ ክትከልኣ ሞጎታዊ ኣይኮነን ክብል ብ25 ጥቅምቲ ምዝራቡ ማዕከን ሓበሬታ ቢቢሲ ምግላጹ ይፍለጥ። እዛ ኣዛዚ ኢትዮጵያ ሰለስተ ነገራት እዩ ዘድልያ ዘሎ፣ ሰላም፣ ምዕባለን ኣፍ ደገ ባሕርን ክብል ተሰሚዑ። ኢትዮጵያ ብመሬት ክትዕጾ ዝግባእ ኣይኮነን። ህዝብና ሕጂ 130 ሚልዮን በጺሑ ኣሎ። ኣብ ዝመጽእ 25 ዓመታት ናብ 200 ሚልዮን ክበጽሑ። ስለዚ ከመይ ኢሉ እዩ ረብሓ 2 ሚልዮን ካብ ናይዞም 200 ሚልዮን ዝበልጽ ምባሉ እቲ ማዕከን ሓበሬታ ወሲኹ የረድእ። ነዞም መግለጺታትን ተኣሳሰርቲ ወቕሳታትን ኣብ መቓን ልምዳውን ኣህጉራዊ ሕግን ብምቕማጥ መረዳእታታት ዝዘርዘረ ኣብ ኤሪትሪያን ላይቭ ዝተሰናደ ዓንቀጽ፣ ኢትዮጵያ ኣብቲ ግድን ክፍጠር ኣለዎ እትብሎ ዘላ ኩነታት ላዕለዋይ ኢድ ንምሓዝ ንኣህጉራዊ ማሕበረሰብ ንምድንጋር ብ2 ጥቅምቲ ብስም ኤርትራ ምትኹታኽ ተካይደለይ ኣላ ናይ ተበዲለ ደብዳበ ናብ ቤት ምኽሪ ጸጥታ ምስዳዳ ነቲ ሕጂ ክትገብሮ መዲባ ዘላ ናይ ዕንደራ መደባት ባይታ ንምንጻፍ ዝተወጠነ ምዃኑ ብዙሓት ዘይስሕትዎ ሓቂ እዩ። ብስም ፍልስፍና ምድማር ነቲ ድሮ ዝተዛዘመ ዲጋ ግድብ ህዳሰ ከም ቀንዲ መሳርሒ ብምጥቃም ናብ ቀይሕ ባሕሪ ናይ ምምጥጣር ዝምባለ ነቲ ኣብ ዘቤታዊ ኩነታት ተኸሲቱ ዝርከብ ቀውሲ ዝምጥን ዘይምዃኑ ዝገልጽ እዚ ዓንቀጽ፣ ናይ ምክልኻል ቁመና ሓይልታት ሰልፊ ብልጽግና እውን እንተኾነ ካብ ዝማህመነ ደረጃ ከም ዝርከብ ብጭብጥታት ኣሰንዩ ይትንትን። ጎረባብቲ ሃገራት ነቲ ብስም ጂኦግራፊያዊ ማሕዩር ኣብ ልዕሊ ልኡላውነት ዓንድታት ኤርትራ፣ ሶማልን ጅቡትን ዝፈታተን ዘሎ ተጻብኦታት ብስሙር ንጹርን ድምጺ ምቅዋምን ዝገልጽ እዚ ዓንቀጽ፣ 73 ሚእታዊት ካብ ጠቕላላ ብዝሒ ህዝቢ ኢትዮጵያ ኣብ መስመር ድኽነት እናነበረ እንከሎ፣ ኣብ ከምዚ ዓይነት መህውተቲ ኣጀንዳታት ምምጥጣር ጉጉይ ውሳነ ምዃኑ ወሲኹ የረድእ። ካብ ኣህጉራዊ ማሕበረሰብ እውን እንተኾነ በብግዜኡ ተሪር ተቃውሞታት ዝጎንፎ ዘሎ ኣብ ጌጋ ቅማረታት ዝተመርኮሰ ኣስፋሕፋሒ ዝምባለታት ሰልፊ ብልጽግና ብኣግኡ ክእረምን ናብ ንቡር ንግዳውን ዲፕሎማስያውን መስመራት ክምለስን ድማ ይእምም። ከም ዝፍለጥ መንግስቲ ኣዲስ ኣበባ ኣብ ዞባዊ ጉዳያት ውጥረት እናወሰኸ ኣብ ዝኸደሉ ዓለም ለኻዊ ማሕበረሰብ እውን ምላሽ ክህብ ጸኒሑ እዩ። ላዕለዋይ ኣማኻሪ ፕሬዚደንት ዶናልድ ትራምፕ ኣብ ጉዳያት ኣፍሪቃ ማሳድ ብሎስ ምስዚ ምዕባለታት ብምትእስሳር ኣህጉራዊ ደዋት ምኽባር ኣገዳሲ ምዃኑ ከስምረሉ እንከሎ፣ ዋና ጸሓፊ ውድብ ሕቡራት ሃገራት ዝኾነ ኣንቶኒዮ ጉተረዝ ነቲ ኤርትራ ኣብ ዞባዊ ሰላምን ርግኣትን እትጻወቶ ዘላ ተራ ብምምጓስ ልኡላውነትን ግዝኣታዊ ሓድነትን ሃገራት ክኽበር ኣብ ዝሓለፈ ወርሒ መስከረም ጸዊዑ እዩ። ኣብ ህሉው ኩነታት ካርታ ቀርኒ ኣፍሪቃ ዝተወደበ ለውጢ ንምግባር ብስም ንድፊ ፖሊሲ ስትራተጂ ክልተ ማያት ናብ ዶባት ጎረባብቲ ሃገራት ዝመጣጠር ዘሎ ሰልፊ ብልጽግና፣ ኢትዮጵያ ወናኒት ኣፍደገ ባሕሪ ናይ ምግባር ሕጋውን ፖለቲካውን ምኽንያታት ካብ ዝኸሻሽን ነዊሕ እዋን ኣቑጺሩ ይርከብ። ነዚ ንሩባ ኣባይን ቀይሕ ባሕርን ብምትእስሳር ክግበር ዝድለ ዘሎ ናይ ምስፍሕፋሕን ምጉልባትን ሃቐነ፣ ከም ኣገዳሲ ስትራተጂካዊ ዝላ ክውሰድን፣ ብብዙሓት ናይ ምግባት ሕልምታቶም ጌና ዘይዓረፈ ኣባላት ሰልፊ ብልጽግና ክምጎስ ምዕዛብ፣ ንተኣፋፍነት ናይዚ ውጥን ዘንጸባርቕ ምዃኑ ብዙሓት ይሰማምዑ።